ማርቆስ ምዕራፍ 6 ኢየሱስ ኣብ ናዝሬት ምቕባል ከም ዝኣበይዎ ቁጽሪ 1 ካብኡ ወፂኡ ናብ ዓዱ መጸ ደቀ መዛሙርቱ ሰዓብዎ ብሰንበት ድማ ኣብ ቤት ጸሎት ክምህር ጀመረ ብዙሓት ንኡ ሰሚዖም ነዚ ነገር እዚ ካበይ ይረኸቦ ከምዚ ዝበለ ሓይልታት ብኢዱ ዝግበርከ እንታይ ጥበባት ወሃበቶ እዚ እቲ ጸራቢ ወዲ ማርያም ሓዊ ያዕቆብን የሴን ይሁዳን ስምዖንን ደይኮነን ሓዋቱስ ኣብዝዶም ሳና ኣየለዋን እናበሉ ተገረሙ ብኡ ኸዓ ተዓንቀፉ ኢየሱስ ድማ ነቢይ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይነዓቕን እዩ በሎም ኣብኡ ኸዓ ብዘይ ንሒደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን በቲ ዘይምእማኖም ድማ ገረሞም እናምሃረ ኸዓ ኣብቲ ኣብ ከባቢ ዘሎ ዓድታት ዞረ ኢየሱስ ነቶም 12 ሐዋርያት ከም ዝለኣኾም ቁጽሪ 7 ነቶም 12 ድማ ጸውዖም በብኽልተውን ክልእኾም ጀመረ ኣብ ርኹሳት መናፍስቲ ኸዓ ስልጣን ሃቦም ንመገዲ ድማ በትሪ ጥራይ እምበር ልቆታ ኾነ እንጌራ ኾነ ገለ ገንዘብ እኳ ኣብ ቀናውቶም ከየማልኡ ኣዘዞም ግናኸ ኣስኣንኩም ኣእቱ ክልተ ቀሚሽ ኣይትከደኑ በሎም ኣብታ ዝኣተኹማ ቤት ካብኣ ክሳዕ ትወፁ ኣብኣ ተቐመጡ ኣብታ ዘይተቐበልኹም ወይስ ዘይሰምዑኹም ስፍራ ካብኣ ወፂኹም ናታቶም ንምስክር ተጓብኣ ጋርኩም ንገፉ በመዓልቲ ፍርዲ ካብ ነታ ዓዲ ቲኣስ ንሰዶምን ንጎሞራን ከም ዝቐልል ብሓቂ ይብለኩም ኣለኹ በሎም ንሳቶም ድማ ወፂኦም ሰብ ክንሳሕ ሰበኹ ብዙሓት ኣጋንንቲ ኣውፁ ንብዙሓት ሕሙማት እውን ዘይቲ ለለኽዮም ኣሕወይዎም ሞት ዮሐንስ መጥምቅ ቁጽሪ 14 ንጉስ ሄሮድስ ድማ እዚ ሰምዐ ስሙ ተጋሂዱ ነበረ እሞ ዮሐንስ መጥምቅ ካብ ሙታት ተንስኡ እዩ ስለዚ ከም ዝበለ ሓይሊ ብኡ ይግበራሎ በለ ካልኦት ግና ኤልያስ እዩ በሉ ካልኦት ከዓ ነቢይ ከም ሓደ ካብ ነቢያት እዩ በሉ ሄሮድስ ግና እዚ ምስ ሰምዐ እዚ እቲ ኣነ ርእሱ ዘሰየፍክዎ ዮሐንስ እዩ ንሱ ካብ ሙታት ተንስኡ በለ ዮሐንስ ንሄሮድስ ሰበይቲ ሓውኻ ንኣኻ ክትከውን ኣይግባእካን ኢልዎ ነበረ ሄሮድስ ንሄሮድያዳ ሰበይቲ ፊልጶስ ሓዊ ኣእትይዋ ነበረ እሞ ብሰራ ሊኢኹን ዮሐንስ ሒዙ ኣብ ቤት ማእሰርቲ ኣሲርዎ ነበረ ሄሮድስ ንዮሐንስ ጻድቕ ቅዱስ ሰብኣይ ምዃኑ ፈሊጡ ይፈርሆ ነበረ እሞ ይሕልዎ ኸዓ ነበረ ምስ ሰምዖ ድማ ይጭናቕ ብሓጎስውን ይሰምዖ ነበረ ሄሮድያዳ ከዓ ተቐየመቶ ክትቀትለውን ደሌት ግናኸ ኣይተኸኣላን ምሽእቲ መዓልቲ ምስ ኮነት ሄሮድስ እትወልደላ መዓልቲ ሽዑ ንዓበይቱን ንሻለቀታቱን ንሽማምንቲ ገሊላን ምሳሕ ገበረ ጓል ሄሮድያዳ ድማ ኣትያ ሳዕስዐት ንሄሮድስን ምስኡት ንተቐመጡን ከዓ ኣሓጐሰቶም እቲ ንጉስ ነታ ጓል ዝደለኽዮ ለምኒ እሞ ክህበኪ በላ ክሳዕ ፍርቂ መንግሥተይ እንተኾነ እኳ ዝለመንክኒ ክህበኪ ኢሉ መሓለላ ወፂያ ድማ ነዲኣ እንታይ ክልምኖ በለታ ንስኻ ርእሲ ዮሐንስ መጥምቅ በለታ ብኡቡ ቀልጢፋ ናብ ንጉስ ኣትያ ርእሲ ዮሐንስ መጥምቅ ሕጂ ኣብ ሒላብ ጌርካ ክትህበኒ ደልያ ኣለኹ ኢላ ለመነቶ እቲ ንጉስ ድማ ኣዝዩ ሓዘነ ስለቲ መሓላኡን ስለቶም መቓምጡን ግና ክኸልኣ ኣይፈተወን ብኡቡ ድማ እቲ ንጉስ ንሓደ ኣቀይታይ ርእሱ ከምጽእ ኣዚዙ ለኣኾ ንሱ ኸዓ ናብ ቤት ማእሰርቲ ኸይዱ ርእሱ ሰየፈ ብሒላብ ኣምፂኡ ድማ ነታ ጓል ሃባ እታ ጓል እውን ነዲኣ ሃበታ ደቂ መዛሙርቱ ድማ ሰሚዖም መጹነቲ ሬሳኡ ኣልዒሎም ናብ መቓብር ኣእተውዎ ኢየሱስ ን5,000 ሰብ ከም ዝመገበ ቁጥሪ 30 እቶም ሐዋርያት ድማ ናብ ኢየሱስ ተኣከቡ ዝገበርዎን ዝመሃርዎን ከዓ ኣዛረብዎ ንምብላዕ እኳ ግዜ ክሳዕ ዝስእኑ ዝመጹን ዝኸዱን ብዙሓት ነበሩ እሞ ኣብ ጽሙይ ቦታ ብሕቲ ኢልኩም ሓንሳእ ክትዓርፉ ንዑና ይበሎም በይኖም ብጃልባ ናብ ጽሙይ ቦታ ኸዱ ከለዉ ከዓ ረኣይዎም ብዙሓት እውን ኣለለይዎም ካብ ኩለን ከተማታት ድማ ብእግሪ ናብኡ ጐየዩ ቀዲሞምዎም ድማ መጹ ናብኡ እውን ተኣከቡ ኢየሱስ ምስ ወፀ ብዙሕ ህዝቢ ረኣየ ሓላዊ ከም ዘይብለን ኣባጊዕ ነበሩ እሞ ደንገጸሎም ብዙሕ እውን ክምህሮም ጀመረ እቲ ግዜ ኣዝዩ ምስ ሓለፈ ደቂ መዛሙርቱ ቀሪቦም እዛ ቦታ እዚኣ በረኻ እያ ምድሪ ኸዓ መሲኡ እዩ ዝብላዕ የብሎምን እሞ ኣብ ጥቓና ናብ ዘሎ ኣቑሻትን ዓድታትን ከይዶም ናታቶም ዝበልዕዎ ክዕድጉ ኣሰናብቶም በልዎ ንሱ ግና መሊሱ ክበልዑ ንስኻትኩም ሃብዎም በሎም ንሳቶም ከዓ ኬድና ብ200 ዲናር እንጌራ ክንዕድግ እሞ ክበልዑ ክንህቦም በልዎ ንሱ ድማ ክንደይ እንጌራ ከም ዘለኩም ኪዱ ረኣዩ በሎም
مسفلطو حمشتن كلتا عسان بلو نخلهم ببمقادنا سرعو أب لملم سعاريخ أمتوهم عززهم ككم مسرعهم ببمئتن ببحمسان تأمتو نتحمشت انجيران كلتا عسان العلو نفس سماي قدسو قلح إلو بارخي نتن انجيرا قريسو كأربولهم ندك مزام مرتحبهم اتخلتا عساون نخلهم مقالهم كلهم دما بلعهم تساقبو اتو قرارسون عسرت كلتا مسمولو العلو كابت عسا دما اتهم انجيرا زبالعو كأحمش الشحساب اي ايهم يسوس ماي انا رقصة كم زخده وطرير بعن حمشتن بوبو دما ندك مزامرتنتهم هزبيك ساعز السنابت ناب جالباءات يوم نمعدنا بيت سايدا كقدموا بقد بالهم مسا السنابتهم كتسلي ناب كرن ديبئ مدري مسمسي اتا جالبا اما اكل بحر نبرت نسو دما بينو اب مدري نبرت نفاس بقرميهم نبرت امو كخدو خلو بمعبد كتشن قرآيهم برابعي مكالتي ابلو بحر النخده نباتاتهم متى كحالفهم ون دليه نساتهم قنا بحر كخير كلهم مسرعيوه متهات مسيلوهم تصرحوا كلهم رأيوه موسم بدو بوبو قا هجهم أنا أي تفروا إلو تزاربهم نباتاتهم كا نبجال بعتوه تين نفاس دم هده نساتهم بزح تقرموا لبهم تدفينو نبرمو تين ناي انجيرا نجر هاستو علون يسوس أب جنسارت حوم كم زحوه قطري 53 مستساغرونا مدري جنسارت متيوم نتا جالبا أقموا كاب جالبا مسوتسو بوبو على ليو أب كلها تهاجر قويو أبي مهلاو مسمعوها دنسات بعراتات جيرم نابو كسروهم جمرو أبزاتو زبل دما أب عدتات كونوي أب كتماتات وي أب أقشات نتم حمومات أب عداقاتات بت أبلوهم زفر كدانو كتنكي دما لمنو زتنكي زبل كلون حوي